ክንዳኺ። ፍቕርኽስ ፍቕረይ በዩ ሰፈርኪ። ከመይ ከለኽለይ ኣቲ መዕበይተይ ሰፈር ጭርቃን ሰሓቕ። ሰላምታ ይብጻሕኪ ክሳብ ትብርኻ ክሳብ ጸሓይ በራ ጥዑም ዝኣየርኪ ፍጹም ዘይትምኖ ኣደ ድኻ ሃብታም ጸማሪት ንኹሉ። ገዛ ማንዳ ባርጅማ ጎዳይ ምስ ከጀረት ስኒታ ካብ መቦሎ። ራሔና። ወፅዓ ዓለም ከይረኽቦ ዝባነይ፣ ሕሱም ፍቕሪ ከይገርፎ ንልበይ። ከምቲ ቀደም ፍቕርና ሃብኪ፣ ተንክስኒ ምቁረይ ናሃበልኪ፣ ከምኡ ደልየ፣ ከምኡ ከምቲ ገንዘብ መሰረቱ ርሒቐዮ ፍቕሪ ቤተይ። ተስፋ ኣሎ ንነብሰይ ዘይስንፍ፣ ነዛ ዓለም ክበጽሐ ጫፋ፣ ተወርወርኩ ምውር ውንጨፋ። ከይመስለኩም ደኺመ ዝዓርፍ፣ ተስፋ ኣሎኒ ነብሰይ ዘየስንፍ። መሊስና ኣለና። ምስ ሮሞዳን ሽፋ ወዲ ሽፋ ኢና ዘለና። ኣብ ምንታይ ጠጠው ኢልና ነርና? እቲ ናትካ ልግሲ ከምቲ ዘዕለልክዎ እዩ፣ ምድግጋም የድልዮን እዩ። ብዛዕባ እዘን ዘወፋኸለን ሰበይቲ፣ ብዛዕባአን እስከ ንገረና፣ እንታይ እዩ? ንሕና ብንኣሽቱና ብህጻውንትና ሰለስተ ኣሕዋት ኣቦና ምስ ተሰውአ፣ ኣዴና እውን ምስ ሞተት፣ እንጀራ ሓሳር በሊዕና ከርቲትና ዝዓበና ኢና። ኣብ መንጎ ምስ ዝሓወይ ሳልሳይ ወራር ተሰዊኡ። ሳልሳይ ወራር ተሰዊኡ። ዝሕግዘኒ ዝኣልየኒ ዝነበረ። ከርተት ኢለ ስጋብ እዛ ሕጂ ዕለት ኣብ ሕማቕ ናብራ፣ ኣብ ሕማቕ ሽግርን ከርተት ኢለ ዓብየስ እንደገና ኸዓ ኣብ ሕማቕ ሽግርን ኣብ ሕማቕ ናብራን ዘለኹዎ እየ ኣነ። ብሕማም ካንሰር ሃገራዊ ኣገልግሎት ከላ ተሳቕያ። ምስ ተሳቐየት ለሚነ ወረቐት ጽሒፍለይ፣ ኣመሓዳርን ጳጳስን ወረቐት ጽሒፎምለይ መዋጽእ ማለት ማለት እዩ። ለሚነ ኸዓ ሰብ ስለ ዘይብለይ፣ ሕቖ ስለ ዘይብለይ ኣብ ጎልጎል ተሪፈ። ኣብ ጎልጎል ተሪፈ። ኣኸር ህይወት ንኸድሕን ጓለይ ከይትመተኒ ኸዓ ዕዳ ግዱድ ኣትየ። ጓለይ ትጠልመኒ መሰለኒ። በዚ ዕዳ እዚ ኸዓ እንታይ ጌርኪ ክትገብሪ ኢኺ? መን ኣለኪ? ደይ ክትእሰሪ ኢኺ ኢላ ተጨኒቓ ተሓኒቓ ሞይታ። 3 ዓመትን 8 ወርሕን ከዓ ብሕማም ካንሰር ተሳቕያ። ዓዲ ዓዲ ኣትየ ስጋብ እዚ ሕጂ ዕለት ኣብ ሕማቕ ሽግር፣ ኣብ ሕማቕ ናብራ፣ ኣብ ሕማቕ ተንበርኪኸ ዘለኹ። ጭንቀት ገይረ፣ ጸቕጢ ደምኒ፣ ድኻም ልብን ገይረ። እዚ ህፃን እዚ ከዓ ውላዳ እዩ። በዚ ኣጋጣሚ፣ ምስ እዘን ሰበይቲ ኣነ ከም ሰበይ ማለት ኣብ ሶሻል ሜድያ እየ ሰሚዐዮ እቲ ቃንዘአን ማለት እዩ። ኣዴና ትዕበ ተኽላይ ይበሃላ፣ ኣብ ተሰነይ እየን ዝቕመጣ። ኣብቲ ሶሻል ሜድያ ከም ዝሰማዕናዮ ኩላትና ማለት ኢና፣ ናይ ካንሰር ሕማም ዘለዋ ጓል ነይራተን። በዚ ኣጋጣሚ እዘን ኣዴና ማለት እየን፣ ንጓለን ክሕክማ ክብላ፣ ካብ ባንክ ድዩ ኣደኖ ካብ ምንታይ ልቓሕ ወሲደን እየን ክሓክምኣ ፈቲነን። ግን እቲ ቃንዛ ናይ ካንሰር ኩሉ ሰብ ከም ዝፈልጦ ማለት እያ፣ ከቢድ ስለ ዝኾነ ክትጻወሮ ኣይከኣለትን። ምስቲ ዝነበረ ጭንቀት፣ ምስቲ ዝነበረ ናይ ሓገዝ ክስታያ፣ ቆልዓ ገዲፋ፣ ነብሳ ኣሕሊፋ ካብዛ ዓለም ማለት እያ ብሞት ተፈልያ። ሕጂ እተን ኣደ ማለት እየን፣ እዚ ቃንዛ እዚ ሕጂ ሕሰቦ፣ ጓለን ዝኣክል ስኢነን ቆልዓ ገዲፋትለን እያ ከይዳ። እሳተን ኩሉ ክጸራ ክእላ ኮና፣ ግን እቲ ቆልዓ ዘሎ ሃቡኒ እምበር የለን ዘይፈልጥ እዩ። ሶ እዚታት ትመስል እቲ ቃንዘአን። ሶ እዚ ምስ ሰማዕኩ እየ ኣነ ኸዓ፣ በጋጣሚ ማለት እዩ ቴሌፎነን ስለ ዝነበረ ናብአን ደዊለ ከምዝን ከምዝን እንታይ ክንገብር ንኽእል ዝብል ሓሳብ ኣምፅኤ ማለት እየ። ብቐጥታ ምስአን ተራኺበ እሞ ከምዚኣ ኣላሲ ዓቕመይ ዘፍቀዳ እዚኣ ክገብር፣ እሱ ጥራሕ ዘይኮነ እውን ካልእ እውን በብዓቕሙ ማለት እዩ። እቲ ቴሌፎነን ኣብ ታሕቲ ክንፅሕፈሎም ኢና፣ ደዊሉ እውን ክረኽበን ይኽእል እዩ፣ ክሕግዘን ይኽእል እዩ። ስለዚ ንዓተን ፍልይ ኣቢለ ዝተሰማዓኒ ነገር እንድሕር ኣሎ ኮይኑሲ እሱ እዩ ነይሩ ማለት እዩ። እቲ ቃንዛ፣ ኣብዚ ቃንዛ እዚ ከዓ ክሳተፍ ብምባል እየ ዓቕመይ ዘፍቅዶ እየ ገይረ እምበር ካልእ ዝገበርክዎ ነገር የለን። በዚ ኣጋጣሚ እዛ ሓሳብ እዚኣ ምስ ኣምፀኹዋ ቀጥታ ንዓኻ ደዊለ ኣካፊለካ ያሱ ሓወይ፣ ንዓኻ እውን ከመስግነካ ደሊ። ሓደ ካብቲ ኣብ ከምዚታት ትገብሮ ነገራት ብዙሕ ረቢ እንሻኣላ ወሲኹ ሃበካ። እስኻ ሽዑ ምስ ዩኤል ኤላ ተዘራሪብኩም ማለት ኢኹም። ኤላ እውን በዚ ኣጋጣሚ እዚ ከመስግኖ ይደሊ። ኤላ ቲቪ ማለት እዩ። ሙሉእ ኣታዊ ወላ ሓንቲ ዝቑረፅ፣ ኣነ እውን እስኻ ብዓብዩ ከምዚ እንዳገበርካሲ ኣነ እውን ወላ ሓንቲ ዝቖርፆ ነገር የለን። ቀጥታ እተን ዝመፃ ይብዛሓ ይውሓዳ ነዘን ኣዴና ክውዕላ እየን ኢሉ እውን እሱ ክሳይ ገይሩ ማለት እዩ። ኣብኡ ተዘርጊሓ ኣላ። በዚ ኣጋጣሚ፣ ዩኤል ሓወይ ንዓኻ እውን ረቢ ዕድመን ጥዕናን ሃብካ፣ ቴንኪዩ ክብሎ ደሊ። ከምዚኣ ትመስል እታ ጉዳይ። እወ፣ ከም ዝበልካዮ ኣነ ማለት ብዕምቆት ኣቲኻ እንድሕር ርኢኻዮ፣ እቲ ዝኸበደ ብዓለም ምሃብ እዩ። ምቕባል ኩሉ ሰብ ብኽእሎ እዩ፣ ክትህብ እዩ። ክትህብ ብውሕዱ እኮ ምገለጽኩ ኣነ ክሳብ ክንደይ ሽሓት ዶላራት ወዲኣ እዛ ቪድዮ ክሊፕ። ኣጋጣሚ እዚ ጉዳይ እዚ እውን፣ ነዚ ስራሕ እዚ ኢንቨስት ምስ ገበርካዮ ኮይኑ እምበር፣ እዚ ስራሕ እዚ ሓዲግካ ንዕኦም ከማን ምሃብካየን ነይርካ። ብተዓጻጻፊ እንድሕር ህዝቢ ርእይዎ፣ መዓት ገንዘብ እንድሕር መጺኡ፣ ከምቲ ንስኻ ትሓስቦ ጽቡቕ፣ ከምኡ ክበጽሐኒ እዩ ማለት እዩ። ሕጂ፣ ቀሊል ኣይኮነን ናትካ ልግሲ ክብለካ። ቪድዮ ክሊፕ ሲ ውላድካ እዩ። ውላድካ ምጻእ ኣቢልካስ ምሃብ ማለት እዩ። ገንዘብካ፣ ጉልበትካ፣ ግዜኻ፣ ሓሳብካ፣ ኩሉ ነገር ማለት እዩ። ብሽፋ ዓርከይ። ስለዚ ናይዘን ሰበይቲ ሕጂ ኣነ እንታይ ገሪምኒ፣ ናትካ እንታይ ደስ ዝብለኒ ሎሚ ክንገልጾ ማለት እዩ። ሓድነት ትብል ናይ ብሓቂ ከዓ ብተግባር ትርኢ። እዘን ሰበይቲ ንበል ንኣብነት ሲ ጓል ተሰነይ እምበር ጓል ኣስመራ ኣይኮነ። ብእምነት ደረጃ ይትራኸቡን ኢኹም። ብመተዓብይቲ ይትፋለጡን ኢኹም። ኣብ ስደት ምሳኻ ይነበራ። ሰብኣውነት ደሪኽካ እዩ እዚ ኩሉ ሓገዝ ንዕኦም ጌርካ። በዚ እየ ከዓ ንኩሉ ሳዕ ዘድንቐካን ዝገርመንን። Thank you. ሕጂ እዚኣ ምስታ ናበይ ክኸይድ ደልየ፣ በዚ ኣጋጣሚ ኩሉ ነዚ ዝሪኦ ዘሎ ኣብ ኤላ ሪከርድስ ኣላትኩም ኣስመራ ትብል ሮሞዳን ሽፋ ወዲ ሽፋ ሓዳሽ ደርፊ ብመጠን ንስኹም ዝረኣኹሞ ገንዘብ ኣታዊ ነዘን ወላዲት መዕበይ ጓለን ክኾነን እዩ ወይ ወደን ክኸውን እዩ ማለት እዩ። ስለዚ ኩሉ ሰብ ሸር ገይሩ ነቲ ቁፅሪ ንላዕሊ ከብፅሖ በዚ ኣጋጣሚ ይምሕፀን ማለት እዩ። ከምኡ ከዓ ንዩኤላ ልዒልካዮ ኢኻ ዝምስገን ሰብ፣ ኣብ ስራሕ ዘሎ ንጥበብ ዝፅዕር፣ ከምኡ እውን ኣብ ናይ ሓገዛት ዝሳተፍ ሰብ ዘይፈልጦ ገይረ እዩ ንዘይረኣይ እዩ። ከማኻ እዩ። ዩኤል ዓርከይ በዚ ኣጋጣሚ ንዓኻ የመስግነካ ማለት እዩ። ናብ ምንታይ ክኣቱ? ዓንተወይሲ ብሓንቲ ጡብ ዓቢና ገለ ኢልካኒ። ብሓንቲ ጡብ ከም ዝዓበኻ ዘርኢ ናይዘን ሰበይቲ ዝገበርካዮ ውፅኢት ናይቲ ዝተፈላለየ ኣጥባት ንዝተፈላለዩ ሰባት ኣብ ዓለም ዘለዉ ክሕገዙ እንድሕር ኣለዎም ኮይኖም ስለ ትሕግዙ። ግን ሓደ ሓደ ግዜ እንታይ ኣሎ ክሪኦ ኣብዚ ሶሻል ሜድያ፣ ኣነ ብዙሕ ኣይኮንኩን፣ ውሑድ ክሪኦ እዩ። ኣይኮነን፣ የለን፣ ኣይንፋቶን ኢና፣ ናይ ክርስትያን፣ ናይ ሃይማኖት፣ ናይ እስላም ገለ ጽልኢ ኣሎ፣ ከምዚ ዶ ዝብሉ ውሑዳት፣ ውሑዳት ብጣዕሚ ኣለዉ እሞ ንዕኦም ከኣ እስኻ ጽፍዒት ኢኻ ከም ዝመስለኒ። እንታይ ክትብል ትኽእል በዚ? ያሱ ሓወይ፣ ያ፣ እዚ ሕጂ ዘለናዮ ዘመን ማለት እዩ። ሓደ ኣነ ካብቲ ኩሉ ግዜ ዝብሎ ማለት እዩ፣ እዚ ሕጂ ፈርዩ ዘሎስ ኣብ ስቕታና ዶ ክኸውን ኢለ ስከፍ እየ። ንሕና ክብል ከለኹ ብሓፈሻ ኩሉ ሰብ ማለት እዩ። ሱቕ ምባሉሲ ገቢሎም ዘይነበረ እዩ፣ ዘይርኡይ፣ ዘይንቡር እዩ ዝግበር ዘሎ። ብጣዕሚ እዩ ስክፍታ ዘሕድረልካ ማለት እዩ። ስለዚ ነዚ ከምዚ ከኣ ኣብ ሜዳ ወጺኻ ወይ ኣብ ምዝራብ ወይ ኣብ ገለ ኣነ ከምኡታት ኣይዓበኹን ኣይኣምነሉን እየ ከኣ። ኣነ ኩላ ግዜ ሓንቲ ነገር ዝብላ ማለት እያ፣ ኣብ ግብሪ እየ ዝኣምን። ሕጂ ንሓደ ነገር፣ ንሓደ ሕማቕ ነገር ንዝሓስብ ወይ ንዝብል ዘሎ ሰብ ብምንታይ ትምልሰሉ? ካብ ወጺኻ ምስኡ ጎተቶ ዶ፣ ሰሓቦ ዶ፣ የማን ዶ፣ ጸጋም ዶ፣ ገለ፣ እዚ ህውታትያ እዩ። ሶሪ፣ ቃላት ህውታትያ ተጠቂመ፣ ግን ብግብሪ፣ ኣብ ግብሪ ንንበሮ፣ ኣብ ግብሪ ነቢርና፣ ኣብ ግብሪ እስከ ከመይ ኢና? ከምዚ ዲና? እዞም ክብሉ መሰሎም እዩ። ማህረምቲ ገለ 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 ግን ኣይኮነን። እዚ ኢና። ኣነ ጥራሕ ኣይኮንኩን ከማይ ብዙሓት ከምዚ ከኣ ኣለና። እዚ እዩ ከኣ እቲ ሓቂ። ኤርትራውነት ማለት እዚ እዩ። እቲ ኣነ ዝፈልጦ ኤርትራውነት፣ እቲ ኣነ ዝዓበኹሉ ኤርትራውነት፣ እቲ ኣነ ዝምክሓሉ ኤርትራውነት እዚ እዩ። ካብ ካልእ ቋንቋታት፣ ካብ ካልእ ከባቢታት መጺኦም ከምኡ ክብሉ ይኽእሉ ኮኑ ኣይትበሉ ከኣ ኣይበሃልን እዩ። የለውን ከም ሰብ እኮ፣ ግን ንምንታይ ኣምጽኤዮ? እዘን ሰበይትስ ጓል ተሰነይ እየን፣ ኣይትፈልጠን ኢኻ። ኣብ ሶሻል ሜድያ ኢኻ ትፈልጠን። ብሃይማኖት ምሳኻ ኣይራኸባን እየን። ብዝኾነ መስፈርትስ መራኸቢ የብልኩምን። ሕጂ ኣነ ከማኻ መዓት ሰባት ስለ ዝፈልጥ፣ እቲ ናይ ብሓቂ ዝነብሩ ማለት እዩ። በዓል ወዲ ሻሽ ኣለዉ፣ ብዙሓት ሰባት ኣለዉ። እንታይ እዮም ዝብሉ ዘለዉ ስለ ዝብል፣ ንዕኦም ንኽነግረለይ ኢለ እምበር፣ ከም ህሉዋት ቆጺረዮም ገለ ኣይኮንኩን። መዐቀኒ ግን ስለ ዝገርመኒ ናትካ መብርሂ ማለት እዩ። ጠቕሊልና ክንከይድ፣ ናይዚ ኩሉ ውጽኢት ናይ ወዲ ሽፋ እዩ። ጽባቐ ናትካስ ውሽጣዊ ስለ ዘለካ እዩ። ምሃብ፣ ምፍቃር፣ ምፍታው፣ ሰባት ክሽገሩ ዘይምድላይ። ንስኻሲ ኣብ ዘይጠቅም ነገር ተራኢኻ ኣይትፈልጥን ኢኻ። ኣብ ዝጠቅም ጥራይ ኢኻ ዘለኻ ኩሉ ሻዕ ዋጋ ዘለዎ። ናብ ምንታይ ክኣቱ በዚ መጺኻ ከዓኒ ኩሉ ክንገልጾ ዝጸናሕና ጠቕሊልና ክንሪኦ ከለና ከኣ፣ ንምሕረተኣብ ሚካኤል ከኣ ማራ ኢኻ ትፈትዎ፣ ናይ ምሕሬ ደርፍታት ከኣ ማራ ኢኻ ሸር ትገብሮ ኣዕሩኽ ኢኹም። ምስዚ ስለ ተሓሓዝ ድዩ ናታት ደርፊ ነዚታት ተምጽኦ? እወ ኣሳሕወይ፣ ኣነ እንታይ መሲልካ፣ ከምቲ ዝበልኩኻ እዩ። ኩሉ ግዜ እንታይ ኣሎ፣ ንሰናይ ነገር ኩሉ ግዜ ክትስዕቦ ክትክእል ኣለካ። እስኻ ውሽጥኻ፣ ኣነ ውሽጠይ ዝኣምነሉን ውሽጠይ ዝብሎን እየ ዝነብር። ኣብኡ ነብር ተኾንኩስ ሓደ ሕጂ ንምሕሬ ክፈትወሉ ዝኽእል ኣነ ቀንዲ ማለት እዩ ኣቦ ፍቕሪ እዩ። እሱ ዝዝምሮ እንድሕር ኩሉ ድሕሪት ምልስ ኢልና ፍቕሪ፣ ሓድነት፣ ምትእኽኻብ፣ ኤርትራውነት እዚ። ሕጂ ነዚ ከምዚ ክትፈትዎ ግድን እዩ። ንተጻራፋይ ከመይ ገይረ እየ ክፈትዎ? ንሕማቕ ሰባኺ ሕጂ እዚ ንፍቕሪ ዝዝምር ሰብ፣ እቲ ዝዓበኹሉ ኣነ ዝብል ሰብ ኣዝየ እየ ዘኽብር። በዚ ኣጋጣሚ ንምሕሬ እፈትዎ እየ። ከምኡ ምስቲ እስኻ ብተግባር እትነብሮ ንዕኡ ዝገልጸልካ ኮይኑ ይስምዓኒ። ናትካ እውን ስነ ጥበባዊ ስራሓት ከምኡ እዩ። ከምኡ እዩ እቲ ስራሓውትኻ ግን፣ ብርግጽ። ከምኡ ስለ ዝኾነ ድያ እዛ ወዲ እየ ዘሎ ተረዲኣ። ንምሕሬ ተምጽኦ ኢኻ፣ ምሕሬ እያ ከም ዝበልካያ ካብዞም ኣዚና እነድንቖም እንፈትዎም፣ ኣብ ስነ ጥበብ ናይ ኤርትራ ነዊሕ ዋጋ ዝኸፈለ ዝኸፍል ዘሎ ሰብ እዩ። በዚ ኣጋጣሚ ኣዚና ኢና ነኽብረካ ማለት እዩ። ወዲ ሽፋ ዓርከይ ናብ ምንታይ ክንከይድ፣ እዚ ካብ ገለጽናዮ፣ ኩነታት እዘን ሰበይቲ ኣብ ምንታይ ኩነታት ኣሎ? እወ፣ ከምቲ ዝዕለልኩኻ እዩ ያሱ ሓወይ። ሽዑ ተደዋዊልና ኣለና። ድሕሪ ምድዋልና ማለት ኢና፣ እዚኣ ኣነ ገይረ ኣለኹ። ሕጂ እቲ ህዝቢ ከኣ ኩሉ ከምቲ ክትብሎ ዝጸናሕካ ይሳተፍ። እዘን ኣዴና ኣብ ጽንኩር ዝበለ ኩነታት ከም ዘለዋ፣ ሼር ገይረዮ ነይረ እውን ኣብ ፌስቡክ ናተን ማለት እዩ፣ ወይ ከዓ ኣብ ቲክቶክ፣ ኣብ ኢንስታግራም፣ ኣብ ብዙሕ ዝተፈላለየ፣ ብዙሕ ሰብ እውን ተቐባቢሉሉ፣ ብዙሕ ሰብ እውን ኣብ መተን ክገብር ይገብር ከም ዘሎ ኣብዚ እዋን እዚ ፈሊጠ ኣለኹ ማለት እየ። ሶ፣ ሓንቲ ኣዴና እየን። ንዓን ጥራይ ዘይኮነስ ኣብ ማንም ኣብ ከምዚታት ክርከብ ከሎ ኢደይ ኢድካ ኢልና ንሕና ማለት ኢና ክንገብሮ ንኽእል ብዙሕ እዩ፣ ይግበር እዩ ኸኣ። ኣብነት ትማል ትማሊ፣ በዚ ኣጋጣሚ ከማን ከመስግነካ ፈቱ ንዓኻ፣ ሰምዖ ነይረ ናይ ሓፍትና፣ ስነ ጥበባዊት መርየም። በዚ ከምዚታት ኩሉ ብዝገብሮ እዩ እቲ ሰናይ ነገር ዝርከብ ዘሎ። ሶ እዘን ኣዴና ከኣ ሓንቲ ካብቲ ካባና ዝደልዮ ነገር እንተሎ ማለት እዩ። እዚ ስለ ዝኾነ ኣነ ብወገነይ ከምዚኣ ገይረ ኣለኹ። ኢደ ኢድካ ከዓ በብንኽእሎ ዓቕምታት ማለት እዩ። ቴሌፎነን ኣሎ፣ ደዊልካ ናይ ምጽንናዕ ምሃብ፣ ገንዘብ ጥራይ ኣይኮነን፣ ሞራል ንባዕሉ እውን ኣድላይነት ስለ ዘለዎ ከምኡ ክገብሩ በዚ ኣጋጣሚ ንላበው ማለት እዩ። እስከ ብድምፅኻ ነዘን ክብርቲ ወላዲትና ዝብላ ሓበሬታ እስከ ብድምፅኻ። መሰረት ክርባዕት ሓቆፊት ሸዓት ህዳሴና ኣዛናን መኣድና ብሓደ መዝሙር ብምፍቓር ቅኒት ውዳሴኺ ዘይምኖ ፍቕራ ኣስመራይ እንዲኺ። ግርም እዩ። ብኣካል ተፈልየ ተራሕኩ ኻባኺ፣ ብመንፈስ ክንወት ኣለኹ ምሳኺ። ኣይረኸብኩን በቃ ዝመጽእ ክንዳኺ፣ ፍቕርኽስ ፍቕረይ በዩ ሰፈርኪ። ከመይ ከለኽለይ ኣቲ መዕበይተይ ሰፈር ጭርቃን ሰሓቕ። ሰላምታ ይብጻሕኪ ክሳብ ትብርኻ፣ ክሳብ ፀሓይ በራ። ጥዑም ዝኣየርኪ ፍጹም ዘይትምኑ፣ ኣደ ድኻ ሃብታም ጸማሪት ንኹሉ። ብዓቢኻ ወዲ ሽፋ ትነብሮ ንዕኡ ዝገልጽ ስለ ዝኾነ፣ ግን ብዙሓት ሰባት ክትደርፍ እንከለኻ ይግረሙ እዮም። ብፍላይ ላይፍ ንስኻ ክትጻወት ከለኻ፣ እዚ ስቱድዮ ዘይኮነ፣ ኣብ መርዓ፣ ብዙሓት ሰባት ከማን ምስ ወዲ ሽፋ፣ ካብ በዓል ወዲ ሻሸ ጀሚርካ ማለት እዩ፣ ኢንተርቪው ክገብር እየ ምስ በልክዎ፣ ወልዋሊቶ ናይ ኣብራር ዑስማን፣ ነብራር ዑስማን በዚ ኣጋጣሚ ኢኻ ኣዝዩ ኢኻ ትፈትዎ። እስከ ከለኻ ንገረኒ። ሽዑ እታ ወዲ ሻሸ ዝደልያ፣ ወዲ ሻሸ ዝፈትዋ ናይ ሓብሸ ዝደረፍካያ ሳዋ ደርፊ፣ ንሳ ንወዲ ሻሸ ብዛዕባ ኣብራር ክዛረብ ተኾይነ፣ እቲ ሓደ ስነ ጥበብ ማለት ስነ ጥበባዊ ክኸውን ወይ ሞዴል ናተይ ሓደ እዚ ኣጋጣሚ እዚ መምህረይ፣ ኣያይ፣ ኣቦይ፣ ኮታስ ኩሉ ኣብራር ዑስማን እዩ። ናይ ኣብራር ዑስማን ደርፊ እየ ዓብየ ኣብ ገዛና ማለት እዩ። ኩሉ ናቱ፣ ኩሉ ናቱ። ናይ ኣብራር እንድሕር ክዛረብ ኮይነሲ፣ ኣብራር ንዓይ ሓደ ካብቶም ኣዕኑድ ናይ ስነ ጥበብ ሃገርና ሓደ እዩ። ኣዝየ እየ ዘፍቅሮ፣ ኣዝየ እየ ዘኽብሮ። ሻሻ ወይ በዚ ኣጋጣሚ ከምኡ ዝበለካ ምኽንያት ናይ ኣብራር ጥራይ ክደርፍ ሰብ ስለ ዝፈልጠኒ እዩ እንጂ ካብ ኩቱር ፍቕሪ፣ ካብ ኩቱር ባህጊ ናይ ኣብራር ዝተበገሰ እዩ። በዚ ኣጋጣሚ ኣብ ዘለኻዮ መምህረይ ዕድመን ጥዕናን ሃብካ ኣብራር ዑስማን። ያ፣ ከማኻ ናትካ ባህሪ ከም ዝገለጽክዎ እዩ። ኣብ ኣብራር ከምኡ እዩ፣ ኣብ ሚካኤል፣ ኣብ ምሕረተኣብ ሚካኤል ከምኡ እዩ፣ ኣብ ኣስመራ ከምኡ እዩ፣ ኣብ ኤርትራ ከምኡ እዩ፣ ኣብ ወለድኻ፣ ኣብ ኩሉ ከምኡ እዩ ናትካ። ምስ ኣብራር ከኣ ዘለኩም ፍቕሪ እሞ ጋብዞ ንወዲ ሻሸታ ዝበላ በዚ ኣጋጣሚ ማለት እዩ። እታ ናይ ዓብሴ ዝደረፍካያ ናይ ኣብራር። ላሌ ወየ ላሌ ወይ ሩማናይ፣ ላሌ ወየ ላሌ ወይ ሩማናይ፣ ላሌ ወየ ላሌ ኩካሕኖ ቀልቢ ኣረን ባሊ ክባሮ መሓ ሃይሮትኪቶ የዱንያት ቁርሓ ይማሕዮ ይሩፍታኪቶ ይኸልበድ ኣጋጊት መልቶ ሓዶለል ኩጋዛል ኣብለ ሮብራትኪቶ ኣይሩታ ምስለ ሮብራትኪቶ ኣይሩታ ምስለ ሩማናዬ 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 ሩማናዬ። ከምዚ ገለ ትመስል። ትገርም እዩ፣ ሓቂ እዩ ክብሎ። ሓደ ብቕዓት ኣለካ፣ እቲ ናይ ኣደራርፋ፣ ስልቲ፣ እቲ ቃጥያ ገለ ዝበሃል ተምጽኦ ኢኻ ዝዓርከይ። Thank you። ትርጉማ ከዓ ንገረና ወለይ። ዘይፈልጦስ ዘቐንዝወኒ ደርፊ እዩ ዝገልጻ። ትርጉማ ንገረኒ። ብዘይ ትርጉማ ትኾነልካ በለ ደሓን። ማዕረ ክንደይ ከም ዝፈትዋ ስለ ዝፈልጦ እዚ። ይገርም እዩ። ክፈል ክነግረካ ኢልካ በሎ። በቃ ሓው፣ ሓው፣ ዝዓርከይ ክነግረካ። ናይ ብሓቂ ጽቡቕ ኢኻ ትዕለም ዘለኻ። ብዕምቆት ከም ዝበልናዮ ንዓኻ ዝፍትሽ መደብ ክንገብር ኢና። እቲ ናይ ሎም መዓልቲ ዕላማና ናይ ብዛዕባ እዛ ቪድዮ ክሊፕ ናትካን ብዛዕባ ነዘን ኣዴና ዝገልጽን ነንእሽተይ ከዓ ተናኺፍና ኣለና። ናትካ ገፊሕ ስለ ዝኾነ ተዕላልካ። ጓልካ ከዓ ብጣዕሚ ኢኻ ትፈትዋ ሓቂ። ትጽለል ኢኻ ጓል። ኩሉ ትጽለል ኢኻ እዛ። ስድራኻ እውን ትጽለል ኣለኻ። በዚ ኣጋጣሚ እስከ ንገረና። ዓቢ ነገር ኣልዒልካ ሕጂ እውን። በዚ ኣጋጣሚ ህያብ ናይ ረበል ዓለሚን ኮይኑ ኣዝዮም ምጭዋት፣ ኣዝዮም ፈቃራት፣ ኣዝዮም ሓላላት ዝኾኑ ስድራ ኣለውኒ በዓልቲ ቤተይ። በዚ ኣጋጣሚ እዚ ማለት መተካእታ ኣደይ ኢለ እየ ዝሰምያ። ረቢ ዕድመን ጥዕናን ሃባ። ኣብ ኩሉ ጉዕዘይ ኣብ ጎነይ ኮይና ማለት፣ ቀላሲተ እያ። ምጭውቲ ቆልዓ ከ ኣምፅያትለይ ማለት እያ። ህያብ ናይ ረበል ዓለሚን። ፃዕዳ ዓይነይ፣ ብሌን ዓይነይ ዝኾነት ጓል ኣላትኒ፣ ኣዝየ ዘፍቅራ ደያን። ረቢ ዕድመን ጥዕናን ሃብኪ። ምረቓ ኣቦይ ኣደይ፣ ስድራይ፣ ነቲ ዓቢተይ ኩሉ ኮታስ ኣብ ዘለኹዎ እዋን ከዓ ተረዲእካ ብበዓልቲ ቤትን ብቆልዓን ተደቢሰ ኣብ ማሙቕ ህይወት እነብር ኣለኹ። I love you። ዕድመን ጥዕናን ሃብኩም ስድራይ። ኣነ ከዓ መስለኒ ወዲ ሽፋ ብጣዕሚ ወሃባይ ከም ምዃንካ መጠን፣ መጠን ንሱ ክንህበካ ኣይንኽእልን ኢና እየ ዝግምት። ክንድቲ ናትካ ክንከይድ ኣይንኽእልን ኢና፣ ግን ዝሃበትካ ኮይኑ ዝስምዐኒ ጓልካ እዩ። ጓልካ ከዓ እዚኣ ንዓኻ ተፍቅረካ። ብጣዕሚ። ኣብቲ ዝሪኣ ዝረኸባ ግዜ ብኣኻ ሕምምትን ጽልልትን እያ። ሶ እንታይ እየ ዝሓስብ ክሪኣ ከለኹ፣ ኦ፣ እቲ ኩሉ ዝህቦ ወዲ ሽፋሲ ንሳ ትህቦ ኣላ እያ፣ ንሳ እያ ትመልኦ ኣለና ኢለ እየ ዝሓስብ ማለት እዩ። በዚ ኣጋጣሚ፣ ወዲ ሽፋ ዓርከይ፣ እንታይ ዝረኣየካ መጻኢ ናይ ኤርትራ? ከም ኣዚኻ ምፍቃር ንኤርትራ ዘለካ ሕልሚ ጽቡቕ መርከብ ተሪእኻ፣ ባሕሪ ተሪእኻ፣ ኖርወይ ተሪእኻያ፣ ኩሉ ስለ ተዓምድ፣ ኩሉ ሻዕ ሕማምካ እሱ ስለ ዝኾነ ማለት እዩ። ብርሃን፣ ኣብ ብርሃን ኩሉ ነገር ኣሎ። ኣብ ብርሃን ኩሉ ነገር ኣሎ። መጻኢት ኤርትራ ኣብ ብርሃን ኮይና ጥራሕ ትረኣየኒ። ኩሉ ተኣኪቡ፣ ፍቕሪ፣ ስኒት፣ ራህዋ፣ ልግሲ፣ ኩሉ ኮታ ተመሊሱ ኣብቲ ብርሃን እቲ ተቋዳሳይ ክኸውን እየ ዝምነ። ርሑቕ ኣይክኸውንን እዩ። እቲ ብርሃን እቲ ኸኣ ንኹላትና ብዘይ ኣፈላላይ ኣብ ጽላሉ ክነጽልል እምነ። ኩሉ ሰሰናይ ነገር ኣብ ዓለም ኣሎ ዝበሃል ሰናይ ነገር ንኤርትራ እምነየላ። ንኤርትራን ንህዝቢ ኤርትራን። Thank you ዓቢ። ከምቲ ዝበልኩ ካልእ መዓልቲ ኣስፊሕና ብዕምቆት ክንኣቱ ኢና። ናይዛ ደርፍን ናይዘን ወላዲትና ንእሽተይ ከኣ ናትካ እየ ጠቒሰ መዓልቲ። ከመይ ትኸይድ ኣላ ደርፊ? ፊድባክ ካብ ሰብ እንታይ ትረክብ ኣለኻ? ንኣብነት ኣብ ክልተ ክንመቕላ፣ ካብ ኦድየንስን ካብ ስነ ጥበባውያን ብዛዕባ እዛ ደርፊ። እወ፣ ያሱ ሓወይ፣ ከም ዝፍለጥ፣ ናብራ ስደት ሓያል እዩ። ኣነ ካብቲ ፊልድ ቁሩብ ርሕቕ ኢለ ኣብ ካልእ ኣለኹ። ኣብ ስራሕ ተጸሚደ ማለት እዩ። ግን ገዲፈዮ ወይ ርሒቐሉ ማለት ኣይኮነን። እቲ ጥበብ ዓይነት ጥበብ ስለ ዘዳቕቕ እየ ጠፊኤ ነይረ። እታ ደርፊ ድሕሪ ክንድዚ ዓመት ዶንጌ፣ ኦልሞስት ድሕሪ 13፣ 14 ዓመት እየ ዝምለስ ዘለኹ። ተመሊሰ ከምዚ ዓይነት ስራሕ ሒዘ መፅየ፣ ካብቲ ሰብ ዝረኽቦ ዘለኹ ፊድባክ ከዓ ብጣዕሚ ማለት፣ እቲ ልግሶም፣ እቲ ፍቕሮም ወትሩ፣ ብዙሕ ኮመንትታት ጽሕፍዎ ማለት እዩ። መሊሰ ክተባባዕ፣ መሊሰ ናብቲ ስራሕ እጃመይ ከበርክት ዘቀሳቕስ እዩ። እታ ደርፊ እውን፣ ኣብዚ ሕጂ እዋን ኣብቲ ናይ ዘመናዊ ደርፍታት ዝሐሊሉሉ ኣብ ዘሎ ክንዲዚ ዓይነት ሞራልን ኣብ ከምዚ ዓይነት ክስታይን ምህላዋ እውን ተስፋ ኣስኒቕኒ ኣሎ ማለት እዩ። ዓቢ ገዛ ዕዮ ሂብኒ ኣሎ። ኣይ ሆፕ እንሻላ ካብኡ ዝበለጸ እውን ክምለስ ተስፋ ኣለኒ። ኣነ ብዙሕ ግዜ ስለ ንራኸብ መዓት ደርፍታት እዩ ዘለካ። ሳሆ ኣለካ፣ ትግርኛ ኣለካ፣ ትግረ እውን ኣለካ። ብዙሕ ይሰምዕ። ዝተወደአ ሳሆ ዘስማዕኻኒ መዓት ትግርኛ ኣለካ። ንምንታይ ኢኻ ዘይትዓግብ ኣብ ስነ ጥበብ? እምበር ክንደይ ሻዕ ሰሪሕካ፣ ካብ ክንደይ፣ ካብ ኖርወይ ካብ ትኣቱ ጥራይ እዚ ክንደይ ደርፍታት ኣስሚዕኻኒ ኢኻ። ንምንታይ ኢኻ ዘይትዓግብ ወዲ ሲፋ ኣብ ስነ ጥበብ? ያብሱ ሓወይ፣ ከምቲ ቅድም ኢለካ ዝነበርኩ ማለት እዩ። ስነ ጥበብ ስለ ዝፈርሖ ጥራሕ እዩ። ትፈርሖ እስኻ ንስነ ኣዝየ እየ ዝፈርሖ። እንጂ ኣነ ስነ ጥበባዊ እየ ክብል ተኾይነ እዚ፣ እንታይ መዐቀኒ ኣለኒ? እንጂ ኣብ ዕግበትን ዘይዕግበትን ገለ ዘይኮነ እዚ ቅድም እቲ ስነ ጥበብ ተላቢስካዮ ስነ ጥበባዊ ኢልካ ክትመጾ እየ ዝብህግ። ሕጂ ኣብቲ ዕግበቱ ከዓ ሕጂ ሓደ ስነ ጥበባዊ እንታይ እዩ ክብል ዘለዎ? ክብል እኳ ክእል እየ፣ ኖርማል ከምዚ ዘለዎ ናይ ሕጂ ክትብል ትኽእል ኢኻ። ግን ኣነ ኩሉ ግዜ ባህገይ ወይ ሕልመይ ይኾኖ ኣይኮኖ ካልእ ኣርእስቲ እዩ። ግን ስነ ጥበባዊ ባህርያት ተላበሰ ስራሓት ሒዘ ክመጽእ እየ ዝብህግ። ምዕዶ፣ ምኽሪ፣ ኣብ ጽልኢ፣ ኣብ ገለ፣ ኣብ ገለ፣ እዚ፣ ኣነ ካልእ ንምንታይ ኢሉ ይኮንኩን ዝብል ዘለኹ። ኣነ ካብቲ ዘይብህጎ እዩ። ግን ንዕኡ ተላቢሰ ንኽመጽእ ስለ ዝደሊ፣ ላተዓራረኹ፣ ላቐደድኩ፣ ላመሓየሽኩ፣ ሽዑ ኣብቲ ዝብለሉ እዋን ክመጽእ እየ ዝብህግ። ከምኡ ኸኣ ፈታትን ተዓቕመይ ዘፍቅዶ ማለት እዩ። ከም ዝበልኩኻ፣ መዓት ሓደ ሕጂ ዝተወደአ ሳሆ ደርፊ ዝሰማዕኽዋ ኣላ። ኣብ ኢድካ ካብ ስቱድዮ ዝሰደዱልካ። ኣነ ይፈልጥ እየ እንድዒ። ክወጽእ ኮይኑ ይስምዓኒ በቲ ናትካ ባህሪ ክርእዮ ከለኹ። ዕግበት ዘይምህላው ነቲ ሞያ ዘለካ ክብሪ እንደገና ነዊሕ ዓመታት ኣብኡ ምጽናሕካ። ካልኣይ ከኣ ምስ ዓበይቲ ስነ ጥበባውያን ብብዝሒ ርክብካ ስለ ዘሎ እዩ። እምበር ሎሚ ርኢኻዮ ኢኻ እቲ ዘሎ ስራሓት ማለት እዩ። ናበይ ክንኣቱ ዳርጋ እንዳጠቕለልና ኢና ንኸይድ ዘለና። እንታይ ድዩ፣ ከም ዝበልኩኻ ናይ ዕግበት ናትካ ስለ ዝፈላለ። ሕጂ ንኣብነት ኣብ ኢድካ ኣላትካ ደርፊ ዝፈልጣ። እዚ ሕጂ ሓድሽ ስታይል እዩ። ሳሆ፣ ዓረብኛ፣ ትግርኛ። ትግርኛ። ሰለስቲኡ ቋንቋ ሓዊስካ እሞ እቲ ቪድዮ ክሊፕ ርእየዮ ሰንቢደ ግን ኣየውጻኻዮን። ከመይ እያ እታ ደርፊ እሞ ንገረኒ። ካልእ መዓልቲ ክንዕለል ኢና ግን ኣጽቢቕካ። ዶረ እያ ትብል። ምርእስቲ መሪጸ ዝዓይነቱ ማለት እዩ ብትግርኛ። ዶረ፣ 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 ተተብ፣ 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 ተብተም፣ ዶረ፣ ንብያሽትዮ፣ ዮካይቲነ መዋኒ፣ ኡምበ ከሳይቶኮ፣ ዶረ ፋንታሑን። ከምስታት ገለ ትመስል፣ ግጥሚ ኣብራር ዑስማን፣ ኣቦይ መምህረይ፣ ዜማ ባዕለይ ዝገበርኩዎ እዩ፣ ግጥሚ፣ ፈታቲና ኣለና። ኖ፣ ኖ፣ ብጣዕሚ ጽብቕቲ ስራሕ እያ። ኢንሻላ። ከም ዝበልኩኻ፣ ሕጂ ቀረባ ግዜ ሰሚዐያ፣ ግን ኣይትዓግብን ኢኻ ንስኻ። ንእሽተይ ዝተዓራረያ ኣሎ ኣምበር ያሱ ሓወይ፣ ኣይ ሆፕ። ወላ እቲ ቪድዮ ክሊፕ ርኢ ኣይድዩ ገለ ክጽብቕ መዓት እዩ። ይጽበ። ተውፅኣ ኢንሻላ። ተዓዘብትኻ ማለት እዩ። ግጥሚ ናይ ኣብራር ዑስማን እዩ። እዎ፣ ግጥሚ ኣብራር ዑስማን። ይገርም፣ ዕድለኛ ኢኻ ሓቢቢ። እዎ፣ ብጣዕሚ እየ ዕድለኛ፣ ብጣዕሚ እየ ዕድለኛ። ግጥሚ ናይ ኣብራር ምርካብ ማለት ቀሊል ኣይኮነን። ብጣዕሚ፣ ኣነ ዕድለኛ እየ። ከምቲ ዝበልካዮ ያሱ ዓርከይ ዕድለኛ ዘግብረኒ ምኽንያት ዳርጋ ኣብ ከባቢየይ ማለት እዩ፣ ናይ ቲም ወርክ ስራሕ ብጣዕሚ እየ ዝፈቱ። ከምኡ እንዳረኣኹ እየ ዓብየ። ኣብቲ ናይ ጥበብ ኣመጻጽኣይ እውን ከምኡ እዩ ነይሩ። ምስ ኩሎም ኢሂን ሚሂን እንዳተባሃልኩ ምስራሕ ስለ ዝፈቱ፣ በዚ ኣጋጣሚ ከመስግኖ ዝደሊ ሓው ፍጹም ዝበሃል ኣሎ፣ ምሳይ ኣብ ኖርወይ ማለት እዩ። ኣዝዩ ዑምቀት ናይ ግጥሚ ኣያ ማለት እዩ። ምስኡ ኣብ ጎነይ ስለ ዘሎ ብዙሕ እንጢሕና ንዓሪ። ምስቶም ካልኦት እውን ኣብ ከባቢየይ ዘለዉ መብዛሕትኦም ስነ ጥበባውያን ኤርትራ ማለት እዮም። በዚ ኣጋጣሚ ክርስዖም ዘይደሊ ብዙሓት እዮም። ንመን ጸዊዐ ንመን ክገድፍ ደኣ እምበር፣ ተስፊት ዮሃንስ ዓዲ እንግሊዝ፣ ፍጹም በራኺ፣ ማሕሙድ ዓብደልቃድር፣ ኢጅፕት፣ ከምኡ እውን ተውፊቅ፣ ከምኡ እውን ኤፍሬም ተጋይሸ፣ ኮታስ ምስዚኦም ኩላቶም ኣብቲ ከባቢ ዘሎ፣ ኣብ ኤርትራ ይኹን ኣብ ዝተፈላለየ ዘሎ ስነ ጥበባዊ፣ ምስኣቶም ኢሂን ሚሂን እንዳተባሃልኩ ምስራሕ እፈቱ እየ። ንመን ጸዊዐ፣ ንመን ክገድፍ፣ በዚ ኣጋጣሚ ቴንኪዩ ኣብ ጎነይ ብምህላውኩም ክብሎም። ከምቲ ዝበልክዎ፣ ናትካ ጉዕዞ ነዊሕ ዓመታት እዩ። ኣብ ስነ ጥበብ ልዕሊ 25 ዓመታት ጌርካ ኣለኻ። ኣነ ጥራይ ካብ ዝፈልጠካስ ንባዕለይ ቆልዓ ኮይነ ስነ ጥበብ ጀሚረስ ካብ ስዑድያ መጺኻ ትሰርሕ ስለ ዝነበርካ፣ ናይ ስዑድያ ዛንታ ኣሎ፣ ናይ ኣስመራ ዛንታ ኣሎ፣ ናይ ኖርወይ ዛንታ ኣሎ፣ መዓት ዛንታታት ከኣ ስለ ዘለካ፣ ብምሉእ ዛንታታትካ ከኣ ማዕረ ስለ ዝኾነ፣ ንተዓዘብትና ኣምጺኤ ኣስፊሕና ከነዕልል ኢና። ንሕጂ ግን ከም ዝበልኩኻ ነዛ ደርፊ ኢና ክንዛረበላ፣ ብዛዕባ እታ ዕላማ ናይቲ ደርፊ ስለ ዝመሰጠኒ ኢና እዚ ኢንተርቪው ጌርና። በዚ ኣጋጣሚ ዕድል ክበካ ናይ ምዝጋን ግን ክንድምድሞ ከኣ። ቴንኪዩ ያሱ ሓወይ። ብመጀመርያ ቴንኪዩ ክብሎም ዝደሊ ንዓኻ፣ ንሪሓና ቲቪ፣ ከምኡ እውን ንሓው ቲጄ፣ ከምኡ እውን ንሓው ሪድዋን፣ መጀመርያ ንዓኻትኩም ከመስግነኩም ፈቱ። ብምቕጻል ነቶም ኣብ ዙርያይ ኣብ ኩሉ ጉዕዞ ህይወተይ ምሳይ ከይተሓለልኩም ዘለኹም፣ ኣብ ዘዘለኹሞ ንመን ጸዊዐ ንመን ኣስማት ክጽውዕ ተኾይነ መዓልታት ይኸድልየና፣ ግን ትፈልጥዎ ኢኹም ልበይ፣ ኣብ ልበይ ማዕረ ክንደይ ቦታ ኣለኩም ከኣ ስለ ትፈልጥዎ ብልበይ ኣብ ዘዘለኹሞ ርሑስ ሓድሽ ዓመት፣ ሰናይ፣ ፍቕሪ፣ ራህዋ፣ ቅሳነት ኣብ ዘለኹሞ ህይወት ከኣ ኩሉ ግዜ ወትሩ ዓወት እምነየልኩም። ኣዝየ እየ ዘፍቅረኩም። ብፍላይ ግን እዛ ኣጋጣሚ እዚኣ ክጥቀመላ ዝደሊ በደይ ክጅምር። ናብዛ ዓለም ኣላይተይ ኣደያ ወላዲተይ። ናብዛ ዓለም ወታ ኣላይተይ ኣደያ። ምስጋና ይብዛሕኪ ዝለዓለ ካብ ልቢ ዝነቀለ። ወላዲ ጻማኺ ክፈልዮ እየ ምራቕ ደልየ። ጠኒስኪ ወሊድኪ ከይኣክል ሓቂፍኪ ጥቢኽኒ። ክሳዕ እግሪ ዝተክል ሓዚልኪ ናቢኺ ኣዕቢኽኒ። ኣደይ፣ ረቢ ዕድመን ጥዕናን ይሃብኪ ወይናይ መዓረይ። ኣብ ዘለኽዮ ራህዋን ቅሳነትን እምነየልኪ። ከምኡ እውን ንብሙሉኣቶም ኣሕዋተይ፣ ንክብርቲ በዓልቲ ቤተይ፣ ምስ ክብርቲ ሉል ዝኾነት ጓለይ ናዝሬት ገብረስላሴ፣ ከምኡ እውን ደያን ጓለይ ዳኒ፣ ዴቪድ፣ ኣዝየ እየ ዘፍቅረኩም። ሰሰናዩ ኩሉ ጸጽቡቑ እየ ዝምነየልኩም። እዚኣ ክብል ፈቱ ያሳ ዓርከይ። ያ። ንሕና እውን ከምኡ ኢና ንምነየልካ ጸጽቡቑ ሰሰናዩ። ዕድሜና ኣኽቢርካ ኣብዚ ብምምጻእካ ንዘለካ ጸቢብ ግዜ ኣጻቢብና እሞ ካብ ኦስሎ ኣጓዓዒዘ ኣድኪመካ፣ ሕጂ እውን ክትምለስ ኢኻ ሰዓት ስለ ዝኣክል ዘሎ ብልቢ እየ ዘመስግነካ። ቴንክ ዩ ያሳ ሓወይ። ንምሉእ ህዝቢ ኤርትራ ዘመነ ራህዋ፣ ዘመነ ቅሳነት፣ ዘመነ ሰላም፣ ዘመነ ፍቕሪ ይግበረሎም። ኣነ እውን ኣዝየ እየ ዘመስግነካ። ቴንክ ዩ። ኣብ ቀጻሊ። ሓባይብና፣ ከም ዝረኣኹሞ ንወዲ ሽፋ ካልእ መዓልቲ ክነምፀልኩምና ብዙሓት ሰባት እውን ትጠልብዎ ኢኹም። ንሎሚ ግን ሓፂር ናይ ሓድሽ ዓመት ከምኡ እውን ርሒብ ካብ ኦስሎ ግዜ ፀቢብ ስለ ዝነበሮ እዚ ሓፂር ቃለ መሕተት ጌርና ኣለና። ንሎም መዓልቲ ከምቲ ዓንተወይ መእተዊ ዝገለፅኩልኩም ናይ ሓድሽ ዓመት ንተዓዘብቲ ናይ ቲፎዞ ናይ ሪሃና ቲቪ ከምኡ እውን ነካየድቲ ስራሕ ሪሃና ቲቪ ንዝሰደድክልና ካርተሊና ከምኡ እውን ካራባታና፣ ሻለና፣ ዝካዳድና ብምሉኡ ማማ ሽማይነሽ ወይ ከዓ ሽማይነሽ ገብሩ፣ ጓል ገብሩ ኣብ ጀርመን ትቕመጥ ኣዴና ወይ ኢንተርቪው ጌርናላ ኣለና ናይ ቀደም ስነ ጥበባዊት። ንዓኣ ካብ ብልቢ ኢና ነመስግና። ብልቢ እንዳመስገና ሰሰናይ ተፅብቑ ጠጥዕኑ ኢና ንምነየልኩም። ሰላም ቅነ። ፈራዲ ዞፊያ ጅዳ ሓውታ ጸጸራት ወላኹ ደበዚ ዳጋ ዓረብ ጨርሒ ሓስሓስ ገዛ ብርሃኑ ምሒር ዝናፍቐኩ ማማተይ ዘይሓጽሩ ብኣካል ተፈልየ ተራሓኩ ኻባኺ ብመንፈስ ክንወት ኣለኹ ምሳኺ ኣይረኸብኩን በቃ ዝመጽእ ክንዳኺ ፍቕርኽስ ፍቕረደይ ልበዩ ሰፈርኪ። ከመይ ከለኽለይ ኣቲ መዕበይተይ ሰፈር ጭርቃን ሰሓቕ ሰላም ተብጽሑለይ ክሳብ ትብርኻብ ክሳብ ፀሓይ በራ ጥዑም ዝኣየርኪ ፍጹም ዘይትምኖ ኣደ ድኻ ሃብታም ጸዋሪት ንኾኑ። ራሔል።